AI ፈቐዶ ንሰምዖ ቃል ኮይኑ ዘሎ፣ ሓደ መጻኢ ናይ ዝተፈላለየ ዓይነት ስራሓት እውን ዝበሃል ዘሎ። እዚ AI እዚ ግን ንሕና ንጥቀመሎም ፍትን ከለና ፍኹስ ዝበለ ውጽኢት ይህበና ወይ እውን ኣዝዩ ጠቓሚ ኮይኑ ደይረኸብናዮ። ስለዚ እዚ ስለምንታይ እዩ? ሰላም ተኻልቲ ሃብተኣብ ቴክ ኣካዳሚ፣ ሎማዓንቲ ኣጠቓቕማ AI ክንዛረብ ኢና። እዛ ቪድዮ ክሳብ መወዳእታ ተወዲእኹማ ድማ ልክዕ እቲ ትደልይዎ ውጽኢት ክትረኽቡ ኢኹም ካብ AI ማለት እዩ። እዚ ክብል ከለኹ ክልተ ሰባት ሓንቲ ውጽኢት ይደልዩ። ንኣብነት CV ክሰርሓሎም ይደሊ ብዝተፈላለየ ቻትቦት ወይ AI ተጠቂሞም። ግን ናይቲ ሓደ ሰብ ሓንሳእ ጽሒፉ ምስ ሃባ ሓበሬታ ንጹርን ጽፉፍን CV ትህቦ። ነቲ ሓደ ግን ኣዝያ ሲምፕል፣ ኣዝያ ሓፈሻዊት ዝኾነት፣ ብዙሕ ፕሮፌሽናል ዘይትመስል CV ትህቦ። እዚ ስለምንታይ እዩ? ናይዚ ቀንዲ ምኽንያት ድማ እንታይ እዩ? እቲ ንህባ ፕሮምፕት እዩ። ፕሮምፕት ክንብል ከለና እቲ ንህባ ትእዛዝ ወይ እውን መምርሒታት ፕሮምፕት ኢልና ንጽውዖ። ከምዝን ከምዝን ግበሪ ኢልና ነታ AI ሜሴጅ ክንጽሕፈላ ከለና እዚ ፕሮምፕት እዩ። እዚ ፕሮምፕት እዚ ድማ ብግቡእ ተደይ ተጻሒፉ እቲ ንረኽቦ ውጽኢት ካብ AI ብዙሕ ትርጉም የብሉን። 10 ሻዕ እናደጋገምና ኣመሓይሽዮ እናበልና ዝቕይርዮ እናበልና ጥራሕ ኢና ቁሩብ ናብቲ ንደልዮ ከማን ክንቐርቦ ንኽእል። ብዙሓት ሰባት ግን ነዚ ከይገበሩ ብጣዕሚ ብዙሕ ጥቕምን ውጽኢትን ካብ AI ይረኽቡ ኣለዉ። ኣፕሊኬሽናት ዝሰርሑ ኣለዉ፣ ቪድዮታት ዝሰርሑ ኣለዉ፣ ሰባት ብቀሊል ነገራት ሙሉእ ኢሜይሎምን ካልእን ዝምልሰሎም ኤጀንትስ እውን ዝሰርሑ ኣለዉ። ስለዚ እንታይ ደኣ እቲ ፍልልይ? እዞም ሰባት ከምዚ ዝሰርሑ ትኽእሉ እንተኾይኖም፣ ንሕና ድማ እቲ ቀሊል ሲምፕል መልእኽቲ እውን መልሲ ከምቲ ንደልዮ ድየ ንረክብ ተልናስ፣ እቲ ፍልልይ ኣብ መወዳእቱ ኣብቲ ፕሮምፕት እዩ ዝወድቕ። ምክንያቱ እቶም ንጥቀመሎም ዘለና AI ሓደ ዓይነት እዮም። በዚ ምክንያት እዚ ኢና ኻንዛ ቪድዮ ንሰርሓ ዘለና። ስለዚ ሎማዓንቲ ሓሙሽተ ኣገደስቲ ነገራት ክንገብሮም ዘለና፣ ዝኾነ ፕሮምፕት ክንህባ ከለና AI ወይ እውን AI ክንጥቀም ከለና ክንርኢ ኢና። እዞም ሓሙሽተ ነገራት ምስ ንገብሮም ልክዕ እታ ንደልያ ውጽኢት ከም ንረክብ ርግጸኛ እየ። ስለዚ ናብዘን ሓሙሽተ ንእቶ። ቀቅድሚ ምእታውና ሰብስክራይብ ምግባር ኣይትረስዑ። ዝኾነ ሕቶ ሕጂ እውን ከም ቀደም ኣብ ኮመንት ግደፉልና። ቀዳማይ ክንገብሮ ዘለና፣ ሓንቲ AI ዝኾነ መልእኽቲ ክንህባ ከለና፣ ብፍላይ ክብድ ዝበለ ዶኪመንትን ካልእን ክሰርሓልና ክንደሊ ከለና፣ ሓደ ሮል ወይ ሓደ ተራ ክንህባ ኣለና። እዚ ክብል ከለኹ እንታይ ማለት እየ? ንኣብነት ሓንቲ ናይ ኣካውንቲንግ ጸገም ክትፈትሓልና ተደሊና፣ ነታ AI እንታይ ኢልና ንጅምረላ? "You are a professional accountant, you are a professional experienced accountant" ንብላ። ነታ AI ንስኺ ሓንቲ ብዙሕ ተመክሮ ዘለካ ኣካውንታንት ኢኺ ኢልና ሓደ ተራ ንህባ ኣለና። ስለዚ እታ AI እንታይ ዓይነት ውጽኢት ትህብን ብየን መገዲ ትምልስን ኣዝዩ ጸላዊ እዩ። So ቀዳማይ ንገብሮ ነገር ተራ ንህባ እዩ። ካልኣይ ኣብነት እንታይ እዩ? CV ናይ ስራሕ ከተዳልወልና ደሊና። ከምዚ ዓይነት ፕሮምፕት ክንህባ ንኽእል። "You are an experienced hiring manager who writes clear professional job applications." ከምዚ ዓይነት ተራ ክህባ ከለኹ እታ AI ተራ ቻትቦት ኮይና ዘይኮነት ትምልስ፣ ከም ሓደ ፕሮፌሽናል ናይቲ ዝደለናዮ ፊልድ ወይ እውን ዓውዲ ኮይና ትምልሰልና ማለት እዩ። እዚ ኸኣ ልክዕ እቲ ዝደለናዮ ውጽኢት ክህበና ይኽእል እዩ። ስለዚ ቀዳማይ ተራ ሂብናያ ኣለና። ካልኣይ ድማ ኮንቴክስት ንህባ። ኮንቴክስት ንህባ ክብል ከለኹ እቲ ደድልያ ሓበሬታ ክንህባ ኣለና። ባዕላ ክትምልኦ እያ ወይ ባዕላ ክትጽሕፎ እያ ኢልና ክንገድፋ የብልና። ግድን እቲ ደድሊ ሓበሬታ ምስ ሃብናያ ኩሉ እቲ ዝጸሓፍ ባዕላ ክትጽሕፎ እያ ብግቡእ መገዲ ማለት እዩ። ግን እቲ ሓበሬታ ባዕሉ ክንህቦ ኣለና። ምክንያቱ AI እኹል ሓበሬታ ተደይ ሂብናያ እቲ መልሲ ትህበና እውን እኹል ሓበሬታ ኣይክህልዎን እዩ። ስለዚ ኮንቴክስት ክንህባ ኣለና። እዚ ኸኣ እቲ ካልኣይ ነገር እዩ። እዚ ኮንቴክስት እዚ ንብሎ ዘለና ናብታ ናይ ስራሕ CV ኣፕሊኬሽን ምልስ ክብል ሓንቲ ኣብነት እሳ ክንወስዳ ማለት እዩ። እዛ CV እዚኣ ክትጽሕፋ ከላ ቅድም ተራ ሂብናያ፣ as a professional manager ኩን ኢልናያ። ካልኣይ እቲ ናይ ስራሕ ኣድቨርታይዝመንት ወይ እቲ ኣፕላይ ንገብረላ ዘለና ኣድቨርታይዝመንት ስክሪንሾት ገይረ ይህባ። ሳልሳይ ኩሉ እቲ ደለኒ ኤክስፒሪየንስ ድዩ ተመክሮ ድዩ ካልእን ኩሉ ኣነጺረ ይሕብራ። ከምዚ ምስ ሃብናያ ድማ ዝያዳ ውጽኢታውን ከምቲ ኣነ ደልዮ ዘለኹ ውጽኢትን ትህበኒ እታ AI። ሳልሳይ ክንገብሮ ዘለና ብዛዕባ እቲ ኣውትፑት ወይ እቲ ትህበና ውጽኢት እንታይ ክመስል ከም ንደልዮ ክንሕብር ኣለና። እዚ ክብል ከለኹ ሓደ ካብኡ ልክዕ ከም ፕሮፌሽናል ኮንኪ ጸሓፊ፣ ፖላይት ኮንኪ ጸሓፊ፣ make it short፣ ሕጽር ዝበለ ግበርዮ ንዋትሳፕ ስለ ዝኾነ፣ ወይ እውን ንውሕ ዝበለ ዶኪመንት ብዲቴይል ዘለዎ ጸሓፊ ኢልና ክንሕብር ኣለና። እንድሕር CV ጸሓፍለይ ወይ መልእኽቲ ጸሓፍለይ ጥራሕ ኢለያ፣ ከተሕጽሮ ድያ ከተንውሖ ድያ፣ ኣዝዩ ፎርማል ወይ ወግዓዊ ቋንቋ ድያ ክትዛረብ ወይሲ ዝያዳ ትሕትና ዘለዎ ክሊር ሕጽር ዝበለ ክትዛረብ፣ እታ AI ኣይትፈልጥን እያ። ስለዚ እቲ ንደልዮ ውጽኢት ኣይክንረክብን ኢና። So ገና ከሎ ኣብቲ ፕሮምፕት እቲ ተራ ሂብናያ ኣለና፣ እቲ ደድልያ ኮንቴክስት ወይ ሓበሬታ ሂብናያ ኣለና። ሳልሳይ ድማ እንታይ ዓይነት ውጽኢት ትህበና ክንሕብር ኣለና። እዚ ክብል ከለኹ ፖላይት ኩኒ፣ ፎርማል ላንጉጅ ተጠቀሚ፣ ንዋትሳፕ ስለ ዝኾነ ኣሕጽር ኣብልዮ፣ ወይ እውን ኢሜይል እዩ እሞ ኩሉ ዘድሊ ዲቴይል ወይ ዘድሊ ሓበሬታ እትውዮ ብሓደ ዶኪመንት ወይ ሓጺር ናይ ዋትሳፕ መልእኽትታት ስለ ዘይኮነ ዝያዳ ዲቴይል ዘለዎ ንኢሜይል ምዃኑ ክንሕብር ኣለና። እዚ ተደይ ሓቢርናያ እቲ ዝህበና ውጽኢት ከምቲ ንሕና ንደልዮ ወይ እውን ዘድልየና ክኸውን ኣይክእልን። ኣብዚ ከለና እቲ ኣውትፑት እውን ክንሕብር ኣለና። እንታይ ዓይነት ፋይል እያ ክትበና መወዳእትኡ? ብPDF ድያ ክትበና? ብማይክሮሶፍት ወርድ ድያ ክትበና? እንታይ ዓይነት ዶኪመንት ከም ትበና እውን ኣነጺርና ንሕብር ኣለና። እዚ መብዛሕትኡ ግዜ ሬኮመንድ ገብራ እንታይ እያ? ኣብኡ ከላ ኣብቲ ቻት እንከለና እሞ ንርእዮ እቲ ትህበና ውጽኢት ኣጻሪና ምስ ወዳእና ኣብ መወዳእታ ሽዑ ብዶክኤክስ መልክዕ ሃብና ንብላ። እዚ ዶክኤክስ ናይ ማይክሮሶፍት ወርድ ዶኪመንት ስለ ዝኾነ ምስ ሃበትና ዳውንሎድ ጌርና ሴቭ ጌርና ደድልየና ምቅያራት ወይ ኤዲት ክንገብሮ ስለ ንኽእል። ብፍላይ ከም ጆብ ኣፕሊኬሽን፣ ኢሜይል ይኹን ካልእ ዓይነት ዕብይ ዝበለ ዶኪመንት ምስ እንደሊ ብዶክኤክስ ኣውጽልና ንብላ። እዚ ግን ኣጻሪና ምስ ወዳእና ኣብ መወዳእታ ልክዕ እታ ደልያ መልእኽቲ ምስ ረኸብና እዩ። ስለዚ ሰለስተ ስቴፕስ ርኢና ኣለና። ቀዳማይ ተራ ሂብናያ፣ ካልኣይ ኮንቴክስት ወይ እውን እቲ ደልያ ሓበሬታ ሂብናያ፣ ሳልሳይ እቲ ንደልዮ ኣውትፑት ወይ እንታይ ዓይነት ቋንቋን ካልእን ክትጥቀም ደሊ ሓቢርናያ። ራብዓይ ድማ ንኸይድ። እዛ ራብዓይ ሕጂ ግድነት ኣይኮነትን ኣብ ኩሉ ተድሊ፣ ግን ኣብቲ ክንጥቀመላ ከለና ዝያዳ ውጽኢታዊት ክትከውን ትኽእል እያ። እቲ እንታይ ዓይነት ሪዛልት ትህበና ደሊ እውን ክንሕብራ ንኽእል ኢና። እንታይ ዓይነት ስታይል፣ እንታይ ዓይነት ኣጸሓሕፋን ካልእን ትጥቀም ኣብነት ክንህባ ንኽእል ኢና። ንኣብነት ናይ ዓንተወይ ስራሕ ኣፕሊኬሽን ንጠቀም። እዚኣ ድማ ኣድቨርታይዝመንት ሂብና ኣለና። ሓንቲ ደስ ትብለና ወይ ጽብቕቲ ሲቪ ምስ ንረክብ ድማ ነዛ ሲቪ እዚኣ ኣምስልያ ኢልና እቲ ክትጥቀመሉ ዘለዋ ስታይል ድዩ፣ ፎንት ድዩ፣ ሕብሪ ድዩ ክንሕብር ኣለና። ወይ እውን ብራንዲንግ ንሰርሕ ተለና፣ ገለ ዓይነት ዶኪመንት ናይ ትካልና ንሰርሕ ምስ ንህሉ እቲ ሎጎ ንህባ እሞ ነዚ ሎጎ ክመስል የደልዮ እቲ ውፅኢት፣ እቲ ብራንድ ከለርስን እቲ ቶንን ካልእን ነዚ ተጠቀሚ ክንብል ኣለና። ዝያዳ ኮንሲስተንት ዝኾነ ውፅኢት ንረክብ ማለት እዩ። እዚኣ ድማ እታ መበል ራብዐይቲ ትጸንሕ። መበል ሓምሸይቲ ድማ ሓንቲ ካብተን ዝያዳ ኣገደስቲ ድብላ። እዚኣ ከዓ ሕተትኒ ሕቶታት ንብላ ንኽእል ኢና። እንታይ እያ? ኩሉ እቲ ደድልየና ሓበሬታ ሂብናያ፣ ፕሮምፕት ሂብናያ፣ ተራ ሂብናያ፣ ኩሉ ሂብናያ ምሽ ኣብ መወዳእታ ሽዑ ንጹር ውፅኢት ንክትብኒ ዝኾነ ሕቶታት ክትሕተትኒ ንብላ። ሶ እቲ ዝሃብናያ ፕሮምፕት እሳ ደድልያ ሕቶታት ክትሓተና እያ። እዚ ሕቶታት ሓይታትና ምስ መለስናላ ድማ እቲ ናይ መወዳእታ ውፅኢት ልክዕ ትደልየና ክኸውን እዩ። እቲ ጥቕሚ ናይ AI ድማ ኣብዚ እዋን እዚ ኢና ናይ ብሓቂ ንሪኦ። ኣብኡ ከለና ሓፈሻዊ ፕሮምፕት ሂብና እትበና ውፅኢት ብዙሕ ትርጉም ዘለዎ እውን ኣይክኸውን እዩ፣ ክንጥቀመሉ ንኽእል ኣይክኸውን እዩ፣ ምክንያቱ ኣዝዩ ሓፈሻዊ ይኸውን። እዘን ሓሙሽተ ነገራት ምስ ነተግብረን ግን ልክዕ እቲ ደልየና ውፅኢት እያ ክትበና። ስለዚ እዘን ሓሙሽተ ነገራት ተጠቂምኩም ሓንቲ ፕሮምፕት ጽሒፍኩም ፈትንዋ እሞ እቲ ውፅኢትን ለውጥን ክትርእይዎ ኢኹም። ክልተ ሲቪ ኣብዛ ስክሪን ገብረልኩም እየ። ሓንቲ ኣዝያ ኖርማል ዝኾነት ፕሮምፕት ዝጸሓፍናያ ሲቪ ስርሕለይ ኢልናያ፣ ሓፈሻዊ ሓበሬታ ጥራሕ ሂብናያ። ካልኣይቲ ድማ እዘን ሓሙሽተ ስቴፕስ ፎሎ ጌርናያ፣ ተራ ሂብናያ፣ ኮንቴክስት ሂብናያ፣ ውፅኢት ነጊርናያ፣ ሓንቲ ኣብነት ስእሊ ሂብናያ፣ ኤንድ መወዳእትኡ ተደለለናዮ ከተነጽር ሕቶታት ሕተትና ኢልናያ። በዘን ሓሙሽተ እቲ ፍልልይ ድማ ኣብዚኣ ስክሪን ረእይዎ። ስለዚ በዚ መገዲ ጽፉፍ ፕሮምፕት ጽሒፍና ደለናዮ ውፅኢት ክንረክብ ንኽእል። ካልእ ተወሰኽቲ ክንገብሮም ንኽእል ነገራት ድማ እንታይ ኣለዉ? እዚ ኩሉ ምስ ገበርና እውን ልክዕ እታ ደለናያ እንተደይረኺብና ሪፋይን ገብሮ ወይ ከነጻርዮ ኣለና። እዚኣን እዚኣን ቀይርያ ክንብል ኣለና። ሕጂ ኣብቲ ምጽራይ ሜክ ኢት ቤተር፣ ኣመሓይሽዮ፣ ቼንጅ ዘ ቶን ገለ ኢልና ኣዝዩ ሓፈሻዊ ዝኾነ ደይኮና ርእይቶ ንባ ኣብ ከምዝን ከምዝን ፓራግራፍ እዚ ቀይርዮ፣ እዝን እዝን ወስኽሉ፣ እዝን እዝን ኣጉድሉ ኢልና ከነጻርዮ ንኽእል ኢና። ቀዳማይ። ካልኣይ ዝተፈላለየ ምርጫ ሃብኒ ክንብላ ንኽእል ኢና። ክልተ ሰለስተ ምርጫ ሃብኒ ክንብላ ንኽእል ኢና። ገሊኡ ዝያዳ ቶኑ ሕልው ደበለ ሕጽር በለ፣ ገሊኡ ቁሩብ ዝያዳ ወግዓዊ ዝኾነ ንውሕ ዝበለ ኣዘራርባ ወይ ፎርማል ላንጉጅ ዝጥቀመሉ። እዚ ዝተፈላለየ ሪዛልት ወይ ውፅኢት ምስ ሃበትና ኣብ መወዳእትኡ ንሕና ኣንቢብና ከም ደስ ዝበለና ክንቀናብሮ እውን ንኽእል ኢና። ስለዚ ሪፋይን ምግባር፣ ምርጫታት ምሕታት ክልተ ካብተን ንገብረን ዘለና ነገራት እየን። መበል ሳልሰይቲ ድማ ንኣዝዩ ከቢድ ዝኾነ ታስክስ፣ ንፕሮግራሚንግ፣ ንኻልእን ንጥቀመላ ምስ ንህሉ እታ AI እንታይ ክንገብራ ንኽእል ኢና? ቲንክ ሎንገር ክንብላ ንኽእል ኢና። ዝነውሐ ግዜ ክትሓስብ ክንሕብራ ንኽእል ኢና። ዝያዳ ሓሲባ ዝያዳ ውፅኢታዊ ዝኾነ ሪዛልት ትበና ማለት እዩ። ኣብዘን ሕጂ ዘለዋ AI ኣብ ብዙሓት እንታይ ከተስተብህሉ ትኽእሉ፣ ሓንቲ ስራሕ ስርሕልና ወይ ዝኾነ ፕሮምፕት ምስ ሃብናያ ቲንኪንግ ኢላ ግዜ ትወስድ እያ። ግዜ ክትወስድ ከላ ኩዊክ ኣንሰር ወይ እውን ኣንሰር ናው ገለ ድብል ምርጫ ኣሎ። እዚ ከዓ ዝያዳ ዝቐልጠፈ መልሲ ምስ እንደሊ ኣዝዩ ኮምፕሌክስ ወይ እውን ተሓላለኸ ስራሕ ምስ ዘይንህባ እዩ። ኣዝዩ ሕልኽላኽ ስራሕ ወይ ኮምፕሌክስ ስራሕ ጌጋ ደይብሉ ክሰርሓልና ምስ እንደሊ ግን think longer for more complex answer ኢልና ዝያዳ ውፅኢታዊ መልሲ ንክትብናስ ዝያዳ ሕሰቢ ክንብላ ንኽእል ኢና ማለት እዩ። ሓንቲ ክትከውን ትኽእል እዛ ኣብ ስክሪን እየ ደልያ፣ think step by step and show your reasoning before you give the answer። ቅድሚ መልሲ ምሃብኪ ስቴፕ ባይ ስቴፕ ሪዝኒንግ ኣርኢኺ ውፅኢት ሃብኒ ንብላ። ስለዚ ስቴፕ ባይ ስቴፕ ሓሲባ እዚ ኮምፕሌክስ መልሲ ደልዮ ፕሮግራሚንግ ይኹን ኣካውንቲንግ ይኹን ስፕሬድሺት ሂብና ድዩ ቸክ ግበርልና ኣፅርየልና ምስ ንብላ ዝያዳ ሓሲብኪ ዝያዳ ጌጋ ደይብሉ ውፅኢት ክትበና ንሕብራ ማለት እዩ። ናይ መወዳእታ ክብላ ደለ ከዓ እንታይ ኣላ? እዚ ስጋብ ሕጂ ክንሪኦ ዝፀናሕና ዝያዳ ብእንግሊሽ ኣብነታት ክንርኢ ፀኒሕና። ግን ኣብዚ በፂሕዎ ዘሎ ደረጃ ናይ AI ብፍላይ በዓል ጀመናይ ክሎድ ክትጥቀም ከለኻ ኣዝዩ ፅቡቅ ርድኢት ናይ ዝኾነ ቋንቋ ኣሎ፣ ትግርኛ ከይተረፈ ማለት እዩ። ሶ እንግሊሽ ቋንቋ የሸገረና ምስ ዝኾን ብትግርኛ ጌርና እውን ዝደለናዮ ውፅኢታት ክንረክብ ንኽእል ኢና። ፍኹስ ዝበለ ሕቶታት ስእልን ካልእን ደይብሉ ክትጥቀሙ ምስ ደልዩ ከዓ ኣብዛ ET ፍሎ ትብል ኣፕሊኬሽን ከይድኩም ቸክ ክትገብርዎ ትኽእሉ ኢኹም። AI ኣለዋ። ነዚ AI ድማ ብትግርኛ ሕቶ ንሓታ ብትግርኛ እውን ንፁር መልሲ ክትበና እያ። ኣብ መወዳእቱ ሓንቲ ነውስኻ ነገር ተላታ እያ። ዝኾነ ኣብ AI ዝረኸብናዮ ሪዛልት ብፍላይ ናይ ሕጂ ዘሎ ካረንት ኒውስ ወይ ካረንት ሓበሬታ ቁሩብ ጌጋታት ክህልዎ ይኽእል እዩ። ስለዚ ዳብል ቸክ ምግባር ኣብ ካልእ AI ኬድና ንሓንቲ ኣብ ጉግል ኬድና ሰርች ክንገብር ኣገዳሲ ክኸውን ይኽእል እዩ። ብፍላይ ናይ ሓድሽ ዜና ወይ እውን ሕጂ ደጋጠመ ነገራት ክንሓትት ከለና ዶኪመንት ምስራሕን ካልእን ዘይኮነስ ሕቶታት ጥራሕ ምስ ዝኸውን ኣክንዲ ናብ በዓል ቻት GPT ንኸይድ ናብ ጉግል ክሮም ከይድና በቲ ናቶም ጀመናይ መልሲ ስለ ትበና ዝሓሸ ናይ ከረንት ዳታ ወይ ናይ ሕጂ ዘሎ ሓበሬታ ስለ ዘለዋ ኣብ ጉግል ከይድና ሰርች ክንገብሮ ንኽእል ኢና። ኣብዚ ጉግል ከይድና ሰርች ምስ ገበርናዮ ናይ AI መልሲ ስለ ዝኾነ ዝመፀና ኣብ ላዕሊ ብኡ ዝሓሸ ውፅኢት ክንረክብ ንኽእል ኢና ማለት እዩ። ስለዚ ናይ ሎማዓንቲ ስቴፕ ባይ ስቴፕ ከመይ ጌርና ግቡእ ፕሮምፕት ንህብ ልክዕ እቲ እንደልዮ ውፅኢት ንረክብ እውን ርኢና ኣለና። ሶ ሕጂ እውን ከም ቀደም ሳብስክራይብ ምግባር ኣይትረስዑ። ዝኾነ ሕቶታት ምስ ዝህልወኩም ኣብ ኮመንት ግደፉልና። Thank you guys for watching. I'll see you in the next video.